ይመስገን። ከመይ ውዒልኩም? ደሓን ዶ ውዒልኩም? ኩሉ ሰላም እዩ? ህዝቢ ኣምላኽ ኣብ ዘዘለናዮ ከመይ ኣለኹም? ደሓን ዶ ኣለኹም? ኩሉ ሰላም ድዩ? እግዚኣብሔር ከምዚ ክበሃለና ጸንሐ፣ እግዚኣብሔር ኣምላኽና ሓላዊና ኣይታኸስን እዩ፣ ኣይድቅስን እዩ። እግዚኣብሔር ይመስገን። ኣምላኽ ንግዚኡ ጥራሕ ደይኮነ ንዘለኣለም እዩ ኣድሒኑና። ኣምላኽ ይመስገን። ኣሜን። ስለዚ በዚ ንሕጎስ ማለት እዩ። ሓንሳብ ጎይታ ክንቅበል ከለና ዝደሓናዮ ምድሓን ናይ ዘለኣለም ምድሓን እዩ። እግዚኣብሔር ይመስገን። ምንም እኳ ካብ ምድሓን ናብ ምድሓን ንኸይድ እንተኾንና፣ ግና ከ ኣምላኽ ይመስገን ሓንሳእን ንሓዋሩን ህይወትና ምስ ክርስቶስ ኣብ ሰማያት ተሰዊራ ኣላ ተጻሒፍልና ኣሎ። ኣምላኽ ይመስገን። ስለዚ ቦታና ክሳዕ ዝፈለጥና ምንም ነገር እንተኾነ ዘሸብረና ነገር የለን። ካብ ሲኦል ዝኣክል ኣምሊጥና ኢና ክብል ደልየ ማለት እዩ። ኣምላኽ ይመስገን። በብዘለኹሞ ሰላምን ደሓንን ምሳኻትኩም ይኹን። ሎሚ መዓልቲ ናይ እግዚኣብሔር ቃል ክንርኢ ኢና። ኣምላኽ ይመስገን። ኩላትና ቀዳማይ መልእኽቲ ጳውሎስ ናብ ጢሞቴዎስ ምዕራፍ 2 እንድሕር ገንጺልና መጽሓፍ ቅዱስና ኣብኡ ሓደ ቃል ኣሎ ከንብብ እየ እሞ ኣምላኽ ይመስገን። እግዚኣብሔር ኣብ ልበይ ዘንበረለይ ንዕኡ ክንሪኦ ኢና ማለት እዩ። ካብ ጥቕሲ 1 ጀሚሩ እቲ ቃል ከምዚ ይብል፣ ቀዳማይ ጢሞቴዎስ ምዕራፍ 2 ካብ ጥቕሲ 1፣ እምበኣርከ ስለ ኩሉ ሰብ ብኹሉ ኣምልኾን ምርዛንን ሃዲእና ብዘይህውከት ምእንቲ ክንነብርሲ፣ ስለ ነገስታትን ስለ ኩሎም መኳንንትን ልማኖን ጸሎትን ምህልላን ምስጋናን ክግበር ቅድሚ ኩሉ እምዕድ ኣለኹ። እዚ ኣብ ቅድሚ እቲ ኩሉ ሰብ ክድሕን ናብ ፍልጠት ሓቂ እውን ክመጽእ ዝፈቱ እግዚኣብሔር መድሓኒና ጽቡቕን ቅቡልን እዩ። ማለት ኣምላኽ ሓደ በይኑ እዩ እሞ፣ እቲ ኣብ መንጎ ኣምላኽን ሰብን ዘሎ ማእከላይ እውን እቲ ሰብ ክርስቶስ የሱስ ሓደ በይኑ እዩ። ብግዜኡ ንዝኸውን ምስክር ንሱ ኣብ ክንዲ ኩሉ ክኸውን ኢሉ ነፍሱ በጃ ሃበ። ነዚ ነገር እዚ ኸኣ ኣነ ኣዋጅን ሃዋርያን፣ ሓቂ እብል ኣለኹ ኣይሕሱን እየ፣ ብእምነትን ብሓቅን መምህር ኣህዛብ ንምዃን ተሸምኩ ኢሉ። ኣምላኽ ይመስገን። እንጽሊ ኢና፣ እግዚኣብሔር ኣምላኽና ንቃሉ ክኸፍተልና። ኣቦና እግዚኣብሔር ብስም የሱስ ነመስግነካ ኣለና፣ ስለ ቃልካ ተመስገን። ሕጂ እውን እግዚኣብሔር ኣቦ ምኽፋት ቃልካ የብርህ እዩ፣ ንገርታት ምስትውዓል ይህብ ተጻሒፉ ከም ዘሎ እግዚኣብሔር ኣቦ ደገ ቃልካ ክፈተልና፣ ንህዝብኻ ሓይሊ ክኾኖ፣ እቲ ክገብሮ ዝግብኦ ነገር ክገብር እግዚኣብሔር ኣቦ ምኽንያት ክኾኖ፣ ርትዒ ክኾኖ ጽሊ ኣለኹ። ብስም የሱስ ክርስቶስ ቃልካ ሰሚዕና እግዚኣብሔር ናብ ተግባር እግዚኣብሔር ክንከይድ ዘኽእለና ሓይሊ፣ ጸጋ፣ እግዚኣብሔር ቅብኣት ክልቀቐልና ጽሊ ኣለኹ። ኣብ ኩሉ ኩርናዓት ዓለም ኮይኑ ነዚ መደብ ዝከታተል ዘሎ ሰብ እግዚኣብሔር ኣቦ በዚ ቃል እዚ ዝተላዕለ እግዚኣብሔር ሓይሊ ኮነሉ ጽሊ ኣለኹ። ህይወት ኮነሉ ጽሊ ኣለኹ። ምምላጥ ኮነሉ ጽሊ ኣለኹ። ምብርታዕ ኮነሉ ጽሊ ኣለኹ። እቲ ንኣምላኹ ዝፈልጥ ህዝቢ ክብርትዕን ክገብርን እዩ ተጻሒፉ ከም ዘሎ እግዚኣብሔር ክብርትዕን ክገብርን ምሳኻ ኮይኑ ክዓይን ይጽሊ ኣለኹ። ኣቦ ይገብር፣ ኣነ ድማ ይገብር ተጻሒፉ ከም ዘሎ እግዚኣብሔር ኣብዚ ዘይጥዕም ዝመስል ኩነታት እኳ እግዚኣብሔር ንስኻ ካብ ምግባር ዘየቋረጽካ ኣምላኽ፣ ካብ ምዕያይ ዘየቋረጽካ ኣምላኽ፣ ውሉድካ ድማ እግዚኣብሔር፣ እቶም ብኣኻ ዝበርትዑ ድማ እግዚኣብሔር ካብ ምዕያይን ካብ ምግባርን ተግባርካ ካብ ምስራሕን ኣየቋርጹን እዮም እሞ ከምኡ ክኸውን ይጽሊ ኣለኹ። ስለ ትገብሮ ኩሉ ጽቡቕ የመስግነካ ኣለኹ ብየሱስ ናዝሬታዊ ሽም፣ ኣሜን። እግዚኣብሔር ብቃሉ ገይሩ ንህዝቡ ክዛረቦ ዘለየ ነገር ክንርኢ ኢና ማለት እዩ። ኣምላኽ ይመስገን። ኣርእስቲ ናይዚ ሒዘ መጽየ ዘለኹ መልእኽቲ ቅድሚ ኩሉ ዝብል እዩ። ወይ ድማ ኣቦታትና ወይ ኣዴታትና ክዛረቡ ከሎ እንድሕር ዘኪርኩም ኮንኩም ቅድሚ እንታይ ዝብልዎ ቃል ኣሎ? ቅድም ቀዳድም ዝብልዎ ቃል ኣሎ ማለት እዩ። ጸዓዱ ከም ዝብልዎ first things of first፣ ናይ ቀዳማይ ቀዳማይ ዝበሃል ነገር ኣሎ ማለት እዩ። ስለዚ ኣብ ከም ዝኣመሰለ እዋን እንታይ ክግበር ዝግብኦን ዝብል ሓሳብ ዘማእከለ ኮይኑ ቅድሚ ኩሉ ኢለ ኣነ ኣርእስቲ ሂበ ኣለኹ፣ ወይ ድማ ናይቲ ቅድሚት ክኸውን ዝግብኦ ቅድሚት። ስለዚ ሃዋርያ ጳውሎስ እቲ ሓሳቡን እዚ ኣርእስቱን ካብቲ ቃል የውፅኦ ማለት እዩ። ጳውሎስ እንታይ ኢሉ? እምበኣርሲ ስለ ኩሉ ሰብ ብኩሉ ኣምልኾን ምርዛን ሃዲእና ብዘይህውከት ምእንቲ ክንነብርሲ፣ ስለ ነገስታትን ስለ መኳንንትን፣ ስለ ኩሎም መኳንንትን ልማኖን ጸሎትን ምህልላን ምስጋናን ክግበር ቅድሚ ኩሉ ኢሉ። ቅድሚ ኩሉ እምዕድ ኣለኹ። ቅድሚ ኩሉ ክግበር ዝግብኦ ነገር። እዛ መልእኽቲ እዚኣ ከም እንሪኣ ሃዋርያ ጳውሎስ ኣብ ቤት ማእሰርቲ ኮይኑ፣ ኣብቲ ቀዳማይ ማእሰርቱ ንጢሞቴዎስ ዝጸሓፈሉ ኣብ ከባቢ 64 ዓመተ ምህረት እያ ተጻሒፋ። ክጽሕፈሉ ከሎ ዕላማ ናይ ጢሞቴዎስ ኣብ ኤፌሶን ምህላው ምስ ገለጸሉ እዩ ብድሕሪኡ ናብዛ ምዕራፍ 2 መጺኡ ማለት እዩ። ኣብ ኤፌሶን ክጸንሕ ዝደለየሉ ምኽንያት ኣብታ ከተማ እቲኣ ሰባት ናብ ጽውጽዋይ ምህሮ፣ ናብ ካልእ በቃ ንሰብ ናብ ምድሓን ዘየብጽሕ ነገር ከይዶም ስለ ዝነበሩ ብዛዕባኡ ጥዑይ ምህሮ ክምህር ምእንቲ ኣብኡ ከም ዝገደፎ ነጊሩ። ሕጂ ግን ነቲ ናይ ኣምልኾ ነገር፣ ነቲ ንህዝቢ ኣምላኽ መገዲ ኣምላኽ ንክመላለስ ናይ ምምሃርን ናይ ምድላው ናይ ምዕጣቕን መስርሕ ክገብሮ እንድሕር ኮይኑ ቅድሚ ኩሉ ክገብሮ ዝግብኦ ነገር ግን ክነግሮ ከሎ የርእየና ኣሎ ማለት እዩ። ኣምላኽ ይመስገን። ከም ኣገልገልቲ ኣምላኽ ብዙሕ ኣብዚ ዘለናዮ ሰዓት ማለት እዩ፣ ብዙሓት ማሕበራት ከምዚ ሕና እኮ ሕጂ ንገብሮ ዘለና ላይቭ ወይ ድማ ብርሑቕ ኦንላይን ንገብሮ ዘለና ኣገልግሎት ብዙሓት ማሕበራት ናብ ከምዚአን ኪነን ዘለዋ ማለት እዩ። እቲ ምኽንያት ከዓ እንታይ እዩ? እዚ ኣብ ዙርያና ዘሎ ናይ ኮሮና ቫይረስ ምኽንያት እዩ ማለት እዩ። ይኹን ደኣ እምበር ማሕበር ኣምላኽ ተዓጽያ ኣይኮነትን ዘላ ማለት እዩ። ክንዓዪ ክፉት ደገ ኣለና ማለት እዩ። ኣምላኽ ይመስገን። ኣብ ከምዚ ዝኣመሰለ እዋን እንታይ ክንገብር ኣለና ምፍላጥ ደኣ እዩ እምበሪ፣ ናብ ሓደ ቦታ ስለ ተኣከብና ማሕበር ንኸውን፣ ገገዛና ኮፍ ስለ ዝበልና ከዓኒ ማሕበር ኣይንኸውንን ዝብል ሓሳብ መጽሓፍ ቅዱሳዊ ኣይኮነን እሞ፣ በዚ ነገር እዚ ንማንም ሰብ ልቡ ከይወድቆ፣ ማሕበር ኣምላኽ ድማ ከምዚ ኣገልግሎት ኣቋሪጻ ዘላ ከይመስሎ ኢለ እየ ዝዛረብ ዘለኹ ማለት እዩ። ብዓብዩ እኳ ደኣ ከነገልግል ክፉት ደገ ተኸፊትልና ኣሎ ማለት እዩ። ግን ኣብ ከምዚ ዝኣመሰለ እዋን፣ ኣብ ዘይጥዕም ኩነታት እንታይ ንገብር ይነግረና ኣሎ? ስለ ነገስታትን ስለ መኳንንትን ክንጽሊ ይነግረና ኣሎ። ስለምንታይ እዩ ጸሎት ኣድልዩ እንድሕር ኢልና፣ ጸሎት ሃዋርያ ጳውሎስ ናቱ ውጽኢት ክነግር ከሎ፣ እዚ ኢሉ ኣብ ቅድሚ እግዚኣብሄር እንታይ ኢልዎ ኣሎ? ቅቡል ኢልዎ። ኣብ ቅድሚ እግዚኣብሄር፣ ኣብ ቅድሚ እቲ ኩሉ ሰብ ክድሕን ናብ ፍልጠት ሓቂ ክመጽእ ዝፈቱ ኣምላኽ ቅቡል እዩ ኢሉ። ስለዚ ኣምላኽ ይመስገን፣ መጽሓፍ ቅዱስና እንድሕር ፈቲሽናዮ፣ መጽሓፍ ቅዱስ ናይ ነገስታትን ናይ ካህናትን መጽሓፍን እዩ። ኣሜን። ካህናት ንሕና ኢና፣ እቶም ብኣምላኽ ዝኣመንና፣ ኣምላኽ ይመስገን። እንደገና ኸዓ መንግስቲ ድማ ገበርካ ኢልና፣ እግዚኣብሔር ይመስገን። መጽሓፍ ቅዱስና ዋላ ብሉይ ኪዳን ኣትሒዝና ድሕር ርኢናዮ፣ ናይ ካህናትን ናይ ነቢያትን ናይ ነገስታትን መጽሓፍን እዩ ማለት እዩ። ታሪኽ ናይ ከምዚኦም ዓይነት ሰባት፣ ሂስትሪ ዝሰርሑ፣ ታሪኽ ዝሰርሑ ናቶም መጽሓፍ እዩ ማለት እዩ። ከምኡ ዓይነት ታሪኽ ዝተመልአ መጽሓፍ እዩ። መጽሓፍ ቅዱስ ንነገስታት ከም ዝጽለይ ኣብ መጽሓፍ ቅዱስ ብዙሕ ሓሳብ ኣለና ማለት እዩ። ስለ መኳንንቲ ከም ዝጽለ፣ ብዛዕባ እዛ ብፍላይ ጳውሎስ ዝጽሕፈሉ ዘሎ ሰብ ጢሞቴዎስ እሞ ዝነብራ ዝነበረ ኤፌሶን እሞ ድማ ዝነብረሉ ዝነበረ ዘመን እንድሕር ርኢናዮ፣ ንዘይጥዕም ወይ ድማ ክትጽልየሉ ዘየተባብዓካ ዓይነት ንጉስ ጸልየሉ እዩ ዝብሎ ዘሎ ንጢሞቴዎስ። ኣብቲ ሰዓት እቲ ኔሮ ዝበሃል ንጉስ ንደቀ መዛሙርቲ ናይ ክርስቶስ ወይ ድማ ንሰዓብቲ ናይ ክርስቶስ፣ ብፍላይ እኳ ንኣገልገልቲ እናሃደነ ኣብ ቤት ማእሰርቲ ዘእቱ ዝነበረ ሰብ እዩ። ጳውሎስ ንባዕሉ ኣብ ትሕቲኡ ብመቑሕ ተኣሲሩ ነይሩ ማለት እዩ። ስለዚ ንኸምኦም ዝኣመሰለ ሰባት ይጸልየሎም ዝብሎ ዘሎ። ስለዚ ማሕበር ኣምላኽ ክትጽሊ ከላ ስለ ነገስታት፣ ምናልባሽ ሓደ ሓደ ግዜ ነቲ መጽሓፍ ቅዱሳዊ ሓሳብ ጽቡቅ ገይሩ ዘይተረድአ ክርስትያን ነገስታት ብጸሎቱ ገይሩ ዝነቕሎም ዘውርዶም ገለ ገይሩ ይሓስብ እዩ ማለት እዩ። ብጸሎትና ግን መጽሓፍ ቅዱስ ኣብ ዝብለና ዘሎ ክድሕኑ ምእንቲ እዩ ዝብለና ማለት እዩ። ምእንቲ ክድሕኑ። ክርስቶስ የሱስ ምስ መጸ ዝሃበና መልእኽቲ ናይ ምድሓን መልእኽቲ እዩ። ኣሜን፣ ኣሜን። ስለዚ ናይ ምድሓን መልእኽቲ ክሳዕ ዝኾነ ሃዋርያ ጳውሎስ እዚ ነገር እዚ ኣብ ቅድሚ እቲ ኩሉ ሰብ ክድሕን ትጽልዮ ጸሎት ኣብ ቅድሚ ኣምላኽ እንድሕር ኮይኑ፣ እቲ ኣብ ቅድሚኡ ትጽልዮ ኣምላኽ ምድሓን ሰባት እዩ ዝደሊ። ኣሜን፣ ኣሜን። ስለዚ ኣብ ቅድሚ እቲ ኩሉ ሰብ ክድሕን ናብ ፍልጠት ሓቂ ከዓ ክመጽእ ዝፈቱ እግዚኣብሔር ኣምላኽ መድሓኒና ቅቡልን ጽቡቕን እዩ እናበለ ይነግረና ማለት እዩ። ኣብ መጽሓፍ ቅዱስ ምስዚ ዘሎ ኩነታት ኣተሓሒዝና ማለት እዩ። ሕጂ ነገስታት ናይ ኩላ ምድሪ ተሸቢሮም ኣለዉ። እዚ ካብ ኩሉ ዘይተሓብአ ነገር እዩ። ካብ ማዕከናት ዜና ዘይተሓብአ፣ ካብ ሶሻል ሚድያ ዘይተሓብአ እዩ ማለት እዩ። ነገስታት ዝገብርዎ ጨኒቕዎም በዚ ወሪዱ ዘሎ ማለት እዩ ናይ ኮሮና ቫይረስ ምኽንያት ምቁጽጻር ስኢኖሞ ኣብ ሽብር እዮም ዘለዉ ማለት እዩ። ኣብ ጭንቀት እዮም ዘለዉ ማለት እዩ። ነዞም ነገስታት እዚኣቶም ክንጽልየሎም የድልየና እዩ። ክንጽልየሎም የድልየና። መጀመርታ ክንጽልየሎም ዝግብኣና ሓሳብ ስለምንታይ ይመስለኩም? ቅኑዕ ዝኾነ ውሳኔ ክውስኑ ጸሎት የድልዮም እዩ ነገስታት። ምኽንያቱ መጽሓፍ ቅዱስ ዝዛረብ ከሎ፣ ልቢ ነገስታት ከም ወሓዚ ማያት ኣብ ኢድ እግዚኣብሔር እዩ፣ ንሱ ናብ ዝደለዮ እንታይ ይገብሮ ይብለና? የማእዝኖ ምዃኑ ይነግረና ማለት እዩ። ኣምላኽ ይመስገን። ስለዚ ነገስታት ኣብ ሰዓት እዚ ካብቲ ኣብ ኩነታቶም ዘሎ ከቢድ ኩነታት ዝተላዕለ ዘየድሊ፣ ምናልባሽ እውን ሃሳይ ዝኾነ ውሳኔ ክውስኑ ስለ ዝኽእሉ፣ ስለ ጽቡቕ ውሳኔ ምእንቲ ክውስኑ ክንጽልየሎም ይግብኣና ማለት እዩ። ሓደ ግዜ መጽሓፍ ቅዱስና ከምዚ ኮይኑ ዝዛረበሉ ዘለኹ ሓሳብ ጽቡቅ ገይሩ ዝድግፈኒ፣ ኣብ ካልኣይ ሳሙኤል ምዕራፍ 24 ዳዊት ዝበሃል ንጉስ፣ ብጣዕሚ ፍሉጥ ንጉስ እዩ ኣብ መጽሓፍ ቅዱስ ማለት እዩ። ዳዊት ሓደ መዓልቲ ዘይከውን ውሳኔ ክውስን ከሎ የርእየና ማለት እዩ። ኮፍ ኢሉ ብልቡ ኣስተንቲኑ ሓሲቡ፣ እስከ ብዝሒ ሰራዊተይ ክቆጽር እየ ክብል ጀሚሩ። ስለዚ ንዮኣብ ነቲ ሓለቓ ሰራዊት ጸዊዑ፣ ነቲ ጀነራል ናይቲ ሃገር ጸዊዑ ንዓሞ ኢልዎ፣ ካብ ዳን ክሳብ ብኤር ሸባዕ ክንደይ ሰራዊት ከም ዘለኒ ቆጺርካ ምጻእ ኢልዎ ማለት እዩ። ኣረ እግዚኣብሔር ንእስራኤል ካብዚ ዘለዎ ኣሽሓት ግዜ ኣእላፍ የብዝሓዮ ኢልዎ። ንምንታይ እዩ ተደልዩ እዚ ኢልዎ። ኖ ተደልዩ ቁጸሮም ኪድ ኢልዎ ማለት እዩ። ሓሳብ ኣምላኽ ኣይነበረን ክቁጸሩ። ስለዚ እቲ ጀነራል ከይፈተወ ነዚ ሓሳብ ጽቡቅ ገይሩ ኣይተቐበሎን፣ ይፍንፍኖ ነይሩ ይብለና። ከይዱ ክልተ ነገድ ከይቆጸረ ግን እቶም ዝተረፉ ኩሎም ነገድ ግን ቆጺርዎም መጺኡ። ይገርመና እዩ፣ ቆጺርዎም ምስ መጸ ኣብ እስራኤል ጥራይ 800,000 ሴፍ ዝመዙ ሓያላት ተዋጋእቲ ሰባት ተመዝጊቦም። ሓደ በሉለይ። ኣብ ይሁዳ ከዓ 500,000 እንድሕር ደሚርናዮ 1.3 ሚልዮን ሓያላት ጀጋኑ መንእሰያት ሴፍ ክመልሑ ዝኽእሉ፣ ኣብ ውግእ ከይዶም ከድምዑ ዝኽእሉ ሰራዊት ከም ዘለዎ ዳዊት ፈሊጡ ማለት እዩ። ልክዕ 1.3 ዝኣክል ሚልዮን ዝኣክል ሰራዊት ኣለኒ ኢሉ ክዕበ ወይ ድማ ክሓስብን ብገዛእ ሰራዊት ክኾርዕን ምስ ጀመረ እግዚኣብሔር ነቢይ ጋድ ሰዲድሉ ማለት እዩ። መሪሕነት ዝበልኩም ነዚ እየ ማለት እዩ። ስለዚ ክሰደሉ ከሎ እንታይ ኢልዎ ማለት እዩ? ኣብ ቅድሚ እግዚኣብሔር ሕማቕ ጌርካ ኣለኻ ኢልዎ። ስለምንታይ ኢኻ ንእስራኤል ዝቆጸርካዮ ኢልዎ። ሕጂ ድማ ኣብ ቅድሚ እግዚኣብሔር ክፉእ ስለ ዝገበርካ ሰለስተ ነገር ንዓኻ ተዳልዩልካ ኣሎ። ካብ ሰለስቲኡ ግን ሓደ ምረጽ፣ ነቲ ዝለኣኸኒ ኸዓ ምላሽ ምእንቲ ክህቦ ንገረኒ ኢልዎ ማለት እዩ። ዳዊት ጨኒቕዎ። እቶም ከም ምርጫ ኮይኖም ዝቐረቡሉ ነገራት እንታይ እዮም ነይሮም እንድሕር ኢልና፣ ንዳዊት ዝሕግዙ ይኮኑ ነይሮም። ምስዚ ኩሉ ዝቆጸሮ ብዝሒ ሰራዊት፣ 1.3 ሚልዮን ሰራዊት ንዳዊት ሳፖርት ዝገብር ነገር ኣይኮነ ነይሩ እቲ ምርጫ ማለት እዩ። እግዚኣብሔር ዝሃቦ ምርጫ ብጣዕሚ፣ ብጣዕሚ ኣሸጋሪ ምርጫ ነይሩ ማለት እዩ። እንታይ እንታይ ነይሩ ይመስለኩም? ቀዳማይ 7 ዓመት ጥሜት ክኸውን ይሕሸካ ዶ ኢልዎ፣ ሓደ ምርጫ እዩ። ካልኣይ 3 ወርሒ ካብ ቅድሚ ጸላእትኻ ክትሃድም ንስኻ ንጉስ፣ ምስዚ ኩሉ ሰራዊትካ። ካልኣይ። ሳልሳይ 3 መዓልቲ ፌራ ክኾን ኣብ ህዝብኻ እንታይ ትመርጽ ኢልዎ። 3 ወርሒ ካብ ቅድሚ ጸላእትኻ ምህዳም ዶ? 7 ዓመት ጥሜት ዶ? ወይስ 3 መዓልቲ ፌራ ክኸውን እንታይ ይሓይሽ ምስ በሎ፣ ዳዊት ካብ ኣብ ኢድ ሰብ ምውዳቕስ ኣብ ኢድ እግዚኣብሔር ምውዳቕ ይሓይሽ ኢሉ፣ ኣብ ኢድ እግዚኣብሔር ወዲቑ ስለ ዝነተ ካብ እግዚኣብሔር ዝመጻና መዓት ንዑ ምቕባል ሓይሽ ኢሉ። ብ3 መዓልቲ 70,000 ሰብ መይቱ ብለና ማለት እዩ። ራዩ፣ ኣብ 3 መዓልቲ እዩ። ሕጂ ኣብ ዓለም ዘሎ ዙርያ እቲ ንሪኦ ዘለና ኣብ ውሽጢ 3 ወርሒ ወይ ምናልባት ከይዱ ኣሎ፣ 3 ወርሒ ገለ መሊኡ ኣሎ፣ ምሽ? ክንደይ ሰብ እዩ መይቱ ዘሎ? ማዕኸና ዜና ብጣዕሚ ስለ ዘጋውሕኦ ዘለዋ ብጣዕሚ ኩሉ ሰብ ተሸቢሩ ማለት እዩ። ኣብ ሓንቲ ሃገር፣ ኣብ ሓንቲ ንእሽተይ ዓዲ፣ ኣብ ሓንቲ እስራኤል ትበሃል ዓዲ እዩ ክንድዚ ሰባት 70,000 ኣብ 3 መዓልቲ ሞይቶም ማለት እዩ። ካብዚ ብኮሮና ቫይረስ ዝሞተ ሬት ርኢኸ ናይዚኦም ይበዝሕ። ዳዊት ጨኒቕዎ። ስለዚ ንኣምላኽ ከምዚ ክብሎ ጀሚሩ ማለት እዩ። ሽዑ ናብ ቅኑዕ ውሳኔ ክመጽእ ጀሚሩ። እንታይ ክብል ጀሚሩ? ክጽሊ ጀሚሩ። እዚ ነቢ ጋድ ምስ ኣምላኽ ዝዘራረብ ናይ እግዚኣብሔር ነቢ ንነገስታት ከይዱ መምርሒ ዝህብ፣ ጋይዳንስ ዝህብ፣ ጥዑይ ውሳኔ ክውስኑ ሓበሬታ ዝህብ ሰብ እዩ። ስለዚ ከይዱ ይጽሊ ኣሎ ከም ዝነበረ ርግጸኛ ኣነ ማለት እዩ። ስለዚ ዳዊት ጥዑይ ውሳኔ ክወስን ከሎ ይርእየና። ናብ ኣምላኽ መጺኡ እንታይ ኢልዎ? "ኣነ እየ በዲለ፣ ተነባጊዕ እንታይ ገይረን?" ክብሎ ጀሚሩ ንኣምላኽ። ስለዚ እግዚኣብሔር ሽዑ ሓደ መልኣኽ ኣርእይዎ፣ ሴፍ ዝመልሐ ማለት ዝቐዝፍ ዝነበረ መልኣኽ። "ኣረ በጃኻ እግዚኣብሔር እዩ፣ ንዓይ ቅተለኒ" ክብሎ ጀሚሩ ማለት እዩ። በጃ ህዝቡ ክሓልፍ ጀሚሩ ማለት እዩ። ኣብ ዘመንና ዘለዉ ነገስታት እዚ ሓሳብ እዚ ክሕዞም፣ ንህዝቢ ንምድሓን ዝጠቅም ነገር ክሓስቡ እንጽልየሎም ኣለና። ተደይ ጸሊናሎም ከምቲ ዝደፍኦም፣ ንዳዊት መጀመርታ ሰይጣን እዩ ደፊእዎ። ሰይጣን ደፊእዎ እዩ ናብዚ ኩሉ መከራ ኣትዩ። ሰይጣን ደፊእዎ ኮፍ ኢሉ ሓሳብ ሓሲቡ ማለት እዩ። ስለዚ እንታይ ዓይነት ሓሳብ ይሓስቡ ብጸሎትና ክንቃንዮ ንኽእል ኢና እየ ክብል ደልየ ማለት እዩ። ከም ህዝቢ ኣምላኽ፣ ከም ሰራዊት ኣምላኽ ክንጽሊ ኣለና። እግዚኣብሔር ተዛረበና መልእኽቲ እንድሕር ኣሎ ከም ነቢ ጋድ ከይድና ንነገስታት ክንዛረብ ኣለና። ኣክቹዋሊ ኣብ ዘመንና ዘሎ ናይ ነቢያት ነገር ብጣዕሚ እዩ ዝገርመካ፣ ብጣዕሚ እዩ ዝገርመካ ማለት እዩ። ኣቐዲሞም እዮም ብዛዕባ ክመጽእ ዝግብኦ ነገር ክነግሩና ዝግብኦም። እግዚኣብሔር ንነቢያቱ ከየፍለጠ ሓደ ነገር ክፉእ ኮነ ጽቡቅ ኮነ ኣይገብርን እዩ ዝብልና እግዚኣብሔር ቃል። ኣበይ ኣሎ ዶ ኣብ ዘመንና እንድሕርና? የለን። ብዛዕባ እኽለ ማይ ንንበዮ ይበዝሕ ካብ ብዛዕባ ናይ ሰማይ ነገር ሓሳብ ኣምላኽ ሰሚዕና ህዝቢ ነድሕነሉ ማለት እዩ። ናይ ብሓቂ። ስለዚ ከም ህዝቢ ኣምላኽ ግን ንጸሊ እሞ መልእኽቲ ክንቅበል ኢና። እግዚኣብሔር ጸሎት ዝሰምዕ ኣምላኽ እዩ። ሰሚዑ ኸኣ ዝዛረብ ኣምላኽ እዩ። ምስ ተዛረበና እንታይ ክግበር ከም ዝግብኦ ክንነግር ኣለና እየ ክብል ደልየ ማለት እዩ። ካልእ ኣብ መጽሓፍ ቅዱስና ኩሉ ሰብ ዝፈልጦ ታሪኽ ኣሎ። ደቂ እስራኤል ሓደ ግዜ መቕዘፍቲ፣ መቕተልቲ ምስ ተመደበሎም ኣብ ሃገር ስደት ማለት እዩ። ንጉስ ኣሕሸዌሮስ ዝበሃል 127 ሃገራት ዝገዝእ ዝነበረ ንጉስ፣ ሰይጣን ብዝቓነዮ ሓደ ሃማን ዝበሃል ጸላኢ ኣይሁድ ብኡ ተቓንዩ ንጉስ ቀለቤቱ ሂቡ፣ ማሕተሙ ሂቡ ንኹሎም ኣይሁድ ብሓደ መዓልቲ ክቕተሉ ወሲኑ ኣሎ። እዚ ነገር እዚ ብምንታይ ተስተኻኺሉ እንድሕር ኢልኩም፣ ንኣምላኽ ዝፈልጡ ክልተ ሰባት ክንጽሊ ኣለና ስለ ዝበሉ እዮም። ይሲ ስለ ነገስታትን ስለ መኳንንትን ጸሎትን ምስጋናን ምህልላን ልማኖን ክግበር ቅድሚ ኩሉ ምዕድ ኣለኹ። እዚ ኸኣ ነታ ማሕበር ሓደ ሃዲኣ ብዘይ ህውከት ምእንቲ ከተምልኽ ይሕግዛ ኢሉ ጳውሎስ። ካልእ ከዓኒ እዚ ኣብ ቅድሚ እግዚኣብሔር ቅቡል እዩ ኢሉ ሃዋርያ ጳውሎስ። ስለዚ ኣምላኽ ይመስገን ብጸሎት ማርዶካይን ብጸሎት ኣስቴርን ናብ ንጉስ ኣትዮም ንንጉስ ክዛረብዎም ሞጎስ ካብ እግዚኣብሔር ኮይኑሎም ነቲ ዝነበረ ኣዋጅ ገልቢጦሞ ህዝቢ ኣይሁድ በታ ክጠፍኡላ ዝተመደበሎም መዓልቲ ኣብ ልዕሊ ጸላእቶም ክስልጥኑ ከለዉ ቃል ኣምላኽ ኣቐሚጥልና ንረኽቦ ማለት እዩ። ኣምላኽ ይመስገን። ስለዚ ብዛዕባ ጸሎት ንነገስታት ክሳዕ ክንደይ ከም ዝቓንዮም እዚ ክልተ ኣብነት ጥራሕ ኣምጺኦም ብዙሕ ኣብነት ኣለና ማለት እዩ። ሓደ ግዜ ዲቦራ ንእስራኤል ካብ ጸላእቶም ውግእ ምስ ተላዕለ እሞ እቲ ንጉስ ምስ ፈርሀ ናይ እግዚኣብሔር መልእኽተኛ ኮይና ከተተባብዖ ምስ ጀመረት እሞ ከይዱ ምስ ሰዓረ ከምዚ ኢላ ተዛሪባ ኣላ። መራሕቲ ኣብ እስራኤል መሪሕነት ስለ ዝረኸቡ ኢላ ማለት እዩ። ጋይዳንስ መሪሕነት የድልዮም እዩ። ካብ ኣምላኽ ድማ እዩ መሪሕነት። ምስ ኣምላኽ ዝወገነ ሰብ እያ ነቲ ባራቅ፣ ነቲ ንጉስ ባራቅ ኣበርቲዓቶ ንሰሲራ ክስዕሮ ገይርዎ ማለት እዩ። ምስ ኣምላኽ ተሰማሚዓ፣ ካብ ኣምላኽ ሰሚዓ መጺኣ እንታይ ኢላቶ? ኣጆኻ ትባዕ፣ እግዚኣብሔር ኣብ ኢድካ ኣሕሊፉ ክህበካ እዩ ነጸላኢ እዚ፣ ኣጆኻ ኢላቶ። ንሱ 900 ሰረገላታት ርእዩ ፈሪሑ እዩ ነይሩ። ብዙሓት ነዚ ዘሎ ኩነታት ሪኦም ተሸቢሮም ጨኒቕዎም ብሌም ዝገብርዎ ንመን ኢና ንጸልም እዮም ዝብሉ ዘለዉ ነገስታት ምድሪ። ጨኒቕዎም እዩ ዘሎ። ናይ ገሊኦም ቁጠባ ወዲቑ ኣሎ፣ ገሊኦም ከምቲ ኮይኑ ሰብ መይቱ ኣሎ። በቃ ብዙሕ ነገር ማለት እዩ። ብዙሕ ነገር ነውጺ እዩ ዘሎ ብሰዓት እዚ። እንታይ ንግበር የድሊ ኣለኹ? ማሕበር ኣምላኽ ትጸሊ። ኣሜን ኣሜን። ነገስታት መሪሕነት ክረኽቡ፣ ጥዑይ ውሳኔ ክውስኑ እንታይ ክንገብር ኣለና? ክንጽሊ ኣለና። ካልእ ሓደ ብጣዕሚ ደስ ዝብለና ኩላትና ንፈትዎ ታሪኽ ኣለና። ኣብ ካልኣይ ዜና መዋዕል ምዕራፍ 20 ዮሳፋጥ ዝበሃል ንጉስ ሓደ ግዜ ወረርቲ ምስ መጽዎ፣ ብርቱዓት ሰራዊት ዓቢ ጭፍራ ምስ መጾ፣ ናብ እግዚኣብሄር ንኣምላኽ ክደሊ ከሎ እሞኒ እግዚኣብሄር ድንገት መንፈሱ ኣብ ሓዛዝኤል ዝበሃል ሰብ ኣውሪዱ ብኡ ገይሩ መሪሕነት ክህቦ ከሎ ዝዕወተሉ ስልቲ ናይ ኲናት ንጸላእቱ ገጢሙ ዝስዕረሉ መንገዲ ክነግሮ ከሎ ብኡ ድማ ዓወት ክጎናጸፍ ከሎ መጽሓፍ ቅዱስና ኣቐሚጥልና ኣሎ። ኣሜን ኣሜን። ስለዚ ኣምላኽ ይመስገን ምስዚ ሃዋርያ ጳውሎስ ዝህበና ዘሎ ናይ ሓድሽ ኪዳን ኣገልገልቲ፣ ብፍላይ ነገልገልቲ ኣብ ሙሉእ ዓለም ዘለና ኣገልገልቲ ውሳኔ ክንወስን ኣለና በዚ ሰዓት እዚ ማለት እዩ። ንህዝቢ ኣምላኽ ኣብ ዘለዎ ሰንሰለታዊ ጸሎት እናሓዘ ክጽሊ ክንገብሮ ኣለና ማለት እዩ። ምጽላይ እዩ መፍትሒ ደምጽእ ማለት እዩ። ኣሜን ኣሜን። እቲ ኩሉ ግበርዎ ዝብልና ዘሎ ናይ ጥዕና ክኢላታት ምግባሩ ሰናይ፣ ኢድና ምሕጻብ ገለ ኩሉ ፋይን። እሱ እንዳገበርና ግን ነዚ ነገር እዚ እንስዕረሉ ግን ኣምላኽ ይመስገን መለኮታዊ ዝኾነ ሓገዝ ካብ ኣምላኽ ክልቀቕ ምእንቲ ንነገስታት ክንጽልየሎም ኣለና፣ ንመኳንንቲ ክንጽልየሎም ኣለና። ማሕበር ሃዲኣ ከተምልኽ። እዚ ኮሮና ቫይረስ ምስ ሓለፈ ክሓልፍ እዩ እኮ፣ ዘይሓልፍ ኣይኮነን። ምስ ሓለፈ እታ ማሕበር ኣምላኽ ድማ እንደገና ንወንጌል ዝኸውን ሓይሊ ክትረክብ፣ እንደገና ልቢ ሰብ በዚ ተነቓቒሕዎ ዘሎ ናብ ኣምላኽ ንምምላስ፣ እታ ማሕበር ኣምላኽ ድማ ዕዮኣ ከይትዝንግዕ ምእንቲ፣ ካብ ናብ ግዝያዊ ናብ ምድራዊ ነገር ናብ ሰማያዊ ነገር ከተቕልብ፣ ንደቂ ሰባት ድማ ምስቲ ናይ ዘለኣለም ሓሳብ ኣምላኽ ናይ ዘለኣለም ምድሓን ከተራኽቦም፣ ነዚ ነገር እዚ ክትትንስእ። ስለዚ ስለ ነገስታት ሕጂ ክንጽሊ ኣለና፣ እቲ ውጽኢት ምእንቲ ጽቡቕ ክኸውን። እግዚኣብሔር ይመስገን። ሃዋርያ ጳውሎስ እሱ ምስ በለ ሽዑ እንታይ ኢሉ ኣሎ? እዚ ኢሉ ካብ ጥቕሲ 3ን 4ን ኣብ ቅድሚ እቲ ኩሉ ሰብ ክድሕን ናብ ፍልጠት ሓቂ እውን ክመጽእ ዝፈቱ እግዚኣብሔር መድሓኒና ቅቡል ኢሉ። ቅቡል እዩ። ኣብ ኣምላኽ ቅቡል እዩ። ቅቡል ዝኾነ ነገር እንታይ እዩ እንድሕር ኢልና? ስለ ነገስታት ምጽላይ እዩ። ኣሜን። ስለ ነገስታት እንታይ ምግባር? ምጽላይ እዩ። ሕጽር ሕጽር ኣቢለ ናይ ብዙሓት ነገስታት ዘርዚረ ኣለኹ። ብዙሕ ክንዛረብ ንኽእል ኢና፣ ምስ ግዜና ጥራሕ ኢና ንጎይ ዘለና እምበር። ብዙሕ ኣሎ መጽሓፍ ቅዱስ። ነገስታት ብኣምላኽ ተመሪሖም ዝውስንዎ ውሳኔ ንህዝቢ ኣምላኽ ንሰላምን ንድሓንን ክኸውን ከሎ፣ ብኣምላኽ እንድሕር ዘይተመርሑ፣ ሰይጣን እንድሕር ክቃንዮም ጀሚሩ ከኣ ንዕንወት ክኾኑ ከለዉ፣ ሓደ ንጉስ ብዝተጋግዮ ጌጋ ሃገር ሙሉእ ተማሪኹ ናብ ባቢሎን ክኸይድ ከሎ እዩ መጽሓፍ ቅዱስ ኣቐሚጥልና ዘሎ ማለት እዩ። ሓደ ንጉስ ብሰንኪ ንኣምልኾ ጣኦት ካብታ ምድሪ ዘይምውጋዱ፣ ስለዚ ኣምላኽ ይመስገን ሃገር ዝኣክል ክማረኽ ከሎ፣ ን70 ዓመት ክማረኽ ከሎ ኣብ መጽሓፍ ቅዱስና ተቐሚጥልና ኣሎ። እቶም ነገስታት እውን ንሳቶም እውን ኣይተርሓፉን። ንሳቶም እውን ተማሪኾም ክኸዱ ከለዉ ተቐሚጥልና ኣሎ ማለት እዩ። ኣምላኽ ይመስገን። ስለዚ እዚ ነገር እዚ ኣብ ቅድሚ እግዚኣብሄር ጽቡቕ እዩ። ኣምላኽ ናይ ኩሉ ሰብ ምድሓን ዝፈቱ ኣምላኽ እዩ። ንኩሉ ሰብ ክድሕን ይደልዩ ኣምላኽ። እግዚኣብሄር ኩሉ ሰብ እንታይ ክኸውን ደሊ? ክድሕን ይደሊ። ምድሓን ዝበሃል ሓሳብ ናይ እግዚኣብሄር በቃ ትርግታ ልቢ ኣምላኽ እዩ ማለት እዩ። ኣምላኽ እንታይ እዩ ዝደሊ እንድሕር ኢልና ኩሉ ሰብ ክድሕን። እግዚኣብሄር ሕጂ በዚ ወሪዱ ዘሎ ነገርሲ ምናልባሽ እንድሕር ቁጥዓ ኣምላኽ እዩ ኢልና እንተሓሲብና ማለት እዩ። ኣምላኽሲ ተሃኑ ከውፅእ ኣይኮነ ኣብ ሰብ ዝደሊ። እግዚኣብሄር ንሰብ ክመልስ እዩ ዝደሊ። ሻቦጥ እንድሕር ኣልዒሉ ኣምላኽ እውን እንድሕር ሸጥ ኣቢልካስ ክመልሰካ እዩ። መጽሓፍ ቅዱስ ካብ ቅድስንኡ ምእንቲ ከማቐለኩም ይቐጽዓኩም እዩ ዝብለና እምበር እግዚኣብሄር ከጥፍእ ኢሉ ዝህንደድ ኣምላኽ ኣይኮነን። ክምሕር ዝቐርቦ፣ ክምሕር ዝቐሎ ኣምላኽ እዩ። ነመሓሪ ዝኾነ ልቢ ዘሎ፣ ፍቕሪ ዝኾነ ኣምላኽ እዩ ዘለና ኣምላኽ ይመስገን። ስለዚ ኩሉ ሰብ ክድሕን ይደሊ እግዚኣብሄር። ኩሉ ሰብ፣ ኩሉ ሰብ ክድሕን ይደሊ። ስለዚ ኣምላኽ ይመስገን፣ ኣምላኽ ከኣ ሓደ በይኑ እዩ። ኣምላኽ ሓደ በይኑ ምዃኑ፣ ብዙሓት እምነታት ኣለዉ ዓለም ዝኣምኑ ማለት እዩ። ምስልምና ሓደ ኣምላኽ እዮም ዝኣምኑ፣ ኣይሁዳውያን ከምኡ እዮም ዝኣምኑ ማለት እዩ። እዚ ሓደ ኣምላኽ እዚ ግን ንደቂ ሰባት ንምድሓን ክደሊ ከሎ ወይ ድማ ነቲ ናይ ምድሓን መስርሕ ክፍጽሞ ከሎ ግን ሓደ ማእኸላይ ድማ ደልዩ ማለት እዩ። ስለዚ ጳውሎስ ኣቐሚጥልና ኣሎ ማለት፣ እቲ ወንጌልና ኣብዚ ዘተኮረ እዩ ማለት እዩ። እቲ ምድሓን ዝፈቱ ኣምላኽ፣ እቲ ንዓለም ወዱ በጃ ክሳዕ ምሃብ ዘፍቀረ ኣምላኽ፣ ወዱ ኣብ መስቀል ክሳዕ ምሟት ዝሃበ ኣምላኽ፣ ሓደ ኣምላኽ ንዓለም ከድሕና ከሎ መንጎኛ ደልዩ። እቲ መንጎኛ ኸ ወዱ እዩ። ስለዚ ጳውሎስ እንታይ ኢልና ኣሎ? ማለት ኣምላኽ ሓደ በይኑ እዩ እሞ፣ እቲ ኣብ መንጎ ኣምላኽን ሰብን ዘሎ እቲ ማእከላይ እውን ክርስቶስ የሱስ እቲ ሰብ ኣለና ማለት እዩ። እዚ ሓደ ኣምላኽ በቲ ማእኸላይ፣ እቲ ድልድል፣ እቲ መራኸቢ ንደቂ ሰብን ንኣምላኽን ዘራኽብ ድልድል ክርስቶስ የሱስ እዩ። ስለዚ ክርስቶስ የሱስ ኣነ መንገዲ እየ ዝበለ ማለት እዩ። ኣነ ሓቂ እየ ዝበለ ማለት እዩ። ኣነ ህይወት እየ ዝበለ ማለት እዩ። ኣምላኽ ይመስገን። ነዚ ሓሳብ እዚ ንምዝራብ ሓደ ዛንታ ኣብ መጽሓፍ ቅዱስና ከልዕል እሞኒ ብኡ ገይረ እቲ ሓሳበይ ከሕልፎ ክፍትን እየ። ምናልባሽ ኣብ ልቢ ሰባት ክተርፍ ዝሕግዝ ሓሳብ እውን ስለ ዘለዎ ማለት እዩ። ኣምላኽ ይመስገን። እቲ መልእኽተይ ኣብ ካልኣይ መጽሓፍ ነገስት ምዕራፍ 6 ካብ ጥቕሲ 28 ሓደ ዛንታ ኣሎ። እቲ ዛንታ እንታይ እዩ ደዘንቱ? ሕጂ ንኩሉ ከንብቦ ስለ ዘይክእል ምስ ግዜ ጎይ ስለ ዘለኒ መልእኽተይ ጥራይ ከሕልፍ ምእንቲ። እቲ ዛንታ እንታይ እዩ ደዘንቱ? ድሕሪ እቲ ድማ ኮነ ቤንሃዳድ ንጉስ ሶርያ ብዘሎ ሰራዊቱ ኣኽቲቱ ደየበ ንሰማርያ ከዓ ከበባ ብለና። ከምዚ ሕጂ ኮሮና ቫይረስ ንዓለም ሙሉእ ከቢብዋ ዘሎ፣ ንዓለም ሙሉእ ዳጒንዋ፣ ዓጺዋ ዘሎ ከምኡ ገይርዋ ማለት እዩ። ንሰማርያ መጺኡ ከቢብዋ ብለና መጽሓፍ ቅዱስ። ካብ ሶርያ መጺኡ ከቢብዋ። ምስ ከበባ ሰማርያ ተዓጽያ ብለና ማለት እዩ። እታ ከተማ ብምልእታ እንታይ ኮይና? ተዓጽያ። ተዓጽያ ግዜ ከይዱ። ነዊሕ ኣዋርሕ ኮይኑ። ሕጂ ኩሉ ሰብ ተዓጽዩ ኣሎ። ዘለዎ እንዳበልዐ ዝተዓጽወ ኣሎ። ገሊኡ ኸኣ ካብቲ ቅሙጥ እንዳበልዐ ዝተዓጽወ ኣሎ። ግን መዓልቲ እንድሕር ነዊሑ ኩሉ ሙሉእ ደይተርፍ እዩ። መጽሓፍ ቅዱስ ከም ዝነግረና ግና ኣብ ኣምላክ ግን ተስፋ ኣሎ። መጽሓፍ ቅዱስ ከም ዝነግረና ግና ምእንቲ እቶም ሕሩያት ኢሉ እግዚኣብሔር ነተን ናይ ጸበባ መዓልታት ኣይገብረን እዩ፣ የሕጽረን እዩ። እስከ የሕጽረን እዩ በሉ። የሕጽር እዩ እግዚኣብሔር። ኣሜን። እግዚኣብሔር ንፍጡሩ ከምኡ ኮይኑ ክጠፍእ ዝደሊ ኣምላኽ ጨካን ኣምላኽ ኣይኮነ። እግዚኣብሔር ፍቕሪ እዩ። ኣሜን፣ ኣሜን። ስለዚ ነዛ ከተማ እዚኣ ምስ ጨነቓ ግን እቲ ጭንቀት ክሳዕ ክንደይ ከም ዝኸደ፣ ሕጂ ብዙሕ ሰብ ኮሮና ቫይረስ ኣብ ደገ ኣሎ ምሽ? ስለዚ ካብ ኮሮና ቫይረስ ንሰብ ኣፍሪሕዎ ዘሎ እቲ ሕማም ዝሕምም ጥራይ ኮይኑ ዘይኮነ ዝቐትል ምዃኑ ይኮነ እንድዩ። ስለዚ ሞት ይፈሪሑ ሰብ፣ ሞት ፈሪሑ ግን ናብ ውሽጢ ኣትዩ፣ ኣብ ውሽጢ ኣትዩ ግን ብጥሜት ከዓ ሞት ክመጽእ ጀሚሩ መሊሱ ማለት እዩ። ይሲ ናብ ኣምላኽ፣ ናብቲ መድሓኒ ኣምላኽ ክሳዕ ዘይተመለስካ ስለ ተዓጸኻ ትድሕን ኢኻ ማለት ኣይኮነን። ምዕጻው መፍትሒ ኣይኮነን። ምናልባሽ ነቲ ምልባዕ ይቕንሶ ይኸውን ማለት እዩ። ከምኡ እዮም ዝብሉና ዘለዉ፣ ሓቅነት ከኣ ኣለዎ ክኸውን ይኽእል እዩ። ነቲ ምልባዕ ይቕንሶ እዩ። ጽቡቕ፣ ርእስና ንሓሉ። ግን ንሱ ግን መፍትሒ ስለ ተዓጸና ጥራይ ከምኣ ኢልና ክንድሕን ኢና ኢልና ግን ክንሓስብ የብልናን። ብፍላይ እቶም ብክርስቶስ ዘይደሓንና ሰባት እየ ዝብል ዘለኹ ማለት እዩ። ስለዚ እዛ ከተማ እዚኣ ተዓጽያ፣ ጥሜት ኮይኑ፣ ነዊሕ ኣዋርሕ ኮይኑ፣ ኣብታ ከተማ እቲኣ ካብ ጥሜት ዝተላዕለ ርእሲ ኣድጊ ብ80 ሲቃል ብሩር፣ ሰልዖ ሓደ ርግቢ ከዓ ብ5 ሲቃል ብሩር። ጽቡቕ ነገር እኮ ኣይኮነን ዝሽየጥ ዘሎ። ሓደ ርግቢት ርእሲ ኣድጊ ዝብላዓሉ ሰዓት መጺኡ ማለት እዩ። እታ ከተማ ካብ ምዕጻዋ ዝተላዕለ ሞት ፈሪሓ፣ ሰራዊት ከቢብዋ ኣሎ፣ ዝቐትል ሰራዊት። ስለዚ እንታይ ኮይኑ? እዚ ነገር እዚ ከማን ተዝርከብ፣ ብየን ክርከብ? ኣመና ከቢሩ ማለት እዩ። ተሳኢኑ። ንሱ ተሳኢኑ፣ ሕሉፍ ሓሊፈን ኣዴታት ደቀን ኣብሲለን ዝበልዓሉ ሰዓት ተበጺሑ ማለት እዩ። ኣብቲ መጽሓፍ ተቐሚጡ ዘሎ ይዛረብ ዘሎ። ራይ፣ ኣብ ሙሉእ ዓለም ኮንኩም ነዚ መደብ ትከታተሉ ዘለኹም ሰባት፣ take this one seriously። ኣቕሊብኩም ውሰድዎ ነዚ ሓሳብ እዚ። ተዓጺኻ ኮፍ ስለ ዝበልካ እንድሕር ኣዋርሕ፣ ሕጂ ከምኡ እዮም ዝብሉና ዘለዉ። ክሳብ 6 ወርሒ ክወስድ ይኽእል እዩ ንምቁጽጻሩ ገለ መለ ዝበሃል ዘረባታት ንሰምዕ ኢና ማለት እዩ። ክንደይ ነፍሲ እየን ን6 ወርሒ ኣብ ገዛ ተዓጽየን ክምገባ ዝኽእላ? እስከ ሕሰቡ እስከ። ምናልባሽ እቶም ገንዘብ ኣለና ኢልና ንሓስብ ሰባት፣ ልዕሊኡ ክሓልፍ ይኽእል እዩ ገንዘብ ኢልና ንሓስብ ሰባት፣ ምናልባሽ ንእሽተይ ዕረፍቲ ስምዓና ክኸውን ማለት እዩ። እቲ ገዛ ኮፍ ምባል እኳ ንብዙሕ ሰብ ኣሰልችይዎ ኣሎ። ግን ክንደይ ሰብ እዩ ካብ ኢዱ ናብ ኣፉ ዝኾነ ማለት እዩ፣ ብናይ እግዚኣብሔር ምሕረት እንዳተቐለበ ዝነብር ክንደይ ህዝቢ እዩ ዘሎ ኣብ ገጽ ምድሪ? ክንደይ ሰብ እዩ ክመውት ማለት እዩ? ስለዚ እዘን ኣንስቲ እዚኣተን ወዲ ደቀን ክበልዓ ጀሚረን። ክልተ ነፍሲ ተሰማሚዐን፣ ወድኹም ሎሚ ንብልዓዮ፣ ወደይ ከዓ ጽባሕ ንበልዖ ኢለን። ሓራይ ኢለን። በሊዐንኦ ነቲ ሓደ። ኣብ ሓደ መዓልቲ ከመይ ገይረን ወዲኦንኦ እንድዒ። ጥሜት ነይሩ ብጣዕሚ ማለት እዩ። ሽዑ መሊሰን ኣምጽኦ ወዲ ከተበለታስ ሓቢኣቶ። ናብ ንጉስ ከይዳ። ናብ ንጉስ ከይዳ። ንጉስ ከዓ ምስኦም እዩ ተዓጽዩ ዘሎ ማለት ከምዚ ናይ ሕጂ ዘሎ ኩነታት ልክዕ እዩ ዝመስል። ምስኦም እዩ ተዓጽዩ ዘሎ ኣብታ ከተማ። ክዋጋእ ኣይከኣለን፣ ሰራዊቱ ኣይጠቐምዎን፣ ተዓጽዩ ኣሎ። ስለዚ ንጉስ ከዓ ከይዳ ኣዛሪባቶ፣ ከምኡ ኢላቶ። ፍትሒ ውጻለይ፣ ካብ ምንታይ እሞ ኣነ ፍትሒ ከውጻልኪ ኢልዋ። ካብ ምንታይ? ካብ መጽማቕ ወይኒ ድየ? ካብ ዓውዲ ድየ? እንታይ ኣሎ እዩ ሕጂ ኢልዋ። እግዚኣብሔር በቃ ኣብ ትሕቲ ጸላእትና ኣሕሊፉ ሂብና እዩ፣ ተኣሲርና ኢና ዘለና፣ እንታይ ኣሎ እዩ? ካብ ምንታይ ክረዳእኪ ኢልዋ። ስማዕ ኢላቶ። ኣነ እዛ ብጸይቲ እዚኣን ብሓንሳእ ኢና ነርና። ወድኺ ሎሚ ንብልዓዮ፣ ወደይ ካብ ጽባሕ ተባሂልና ተሰማሚዕና፣ ወደይ ምስ ተበልዐ ነቲ ወዳ ግን ሓቢኣቶ። ስለዚ ኢላቶ ማለት እዩ። ንጉስ እዚ ምስ ሰምዐ ክዳኑ ቀደደ ብለና። ራይ፣ ነገስታት ከምቲ ዓንተይ ክብሎ ጸናሕኩ፣ እንተዘይ ሓጊዝናዮም፣ እንተዘይ ጸሊናሎም፣ ካብ ጭንቀቶም ዝተላዕለ ወላ ሓንቲ መፍትሒ ከምጽኡ ይክእሉን እዮም። ክዳኑ ምስ ቀደደ፣ ብትሕቲ ክዳኑ ሰብኣይ ለካ ማቕ ተኸዲኑ እዩ ዝመላለስ ነይሩ። ሓዚኑ፣ ጉይሁ፣ ክሕግዝ ዘይምኽኣሉ፣ ንህዝቡ ክሕግዝ ዘይምኽኣሉ፣ ኣብ ሰቆቃ እዩ ነይሩ ሰብዚ፣ ኣብ ጭንቀት እዩ ነይሩ። ስለዚ እንታይ ክኾን ከሎ የርእየና ማለት እዩ? ክዳኑ ቀዲዱ ሽዑ ሓሪቑ ናብቲ ናይ ኣምላኽ ሰብ ክፍክር ጀሚሩ። መፍትሒ ካብ ኣምላኽ እዩ ዝመጽእ። እቲ ናይ ኣምላኽ ሰብ ኤልሳዕ ወዲ ሻፋጥ ሎሚ መዓልቲ እዛ ርእሱ ኣብ ክሳዱ እንድሕር ቆይማ ኣነ በቃ ኣነ ክስቶ ኣይኮንኩን ክብል ጀሚሩ ማለት እዩ። ጫኒቕዎ። ይፈልጥ እዩ መፍትሒ ካብ ኣምላኽ ከም ዝመጽእ ይፈልጥ። ናይ ኣምላኽ ሰብ ኣብ ማእከሎም ኣሎ። ነዚ መጽሓፍ ቅዱስ ናይ ነገስታትን ናይ ነቢያትን ናይ ካህናትን መጽሓፍ እዩ ዝበልኩ ማለት እዩ። ነገስታትን ካህናትን ኩሉ ሻዕ ታሪኽ እዮም ዝሰርሑ። ነቢያትን ምስ ኣምላኽ ኮይኖም ይዓየ፣ ምስ ኣምላኽ ኮንካ ትዓዪ ኢኻ ህዝቢ ኣምላኽ፣ ኣምላኽ ይመስገን። ስለዚ ከምኡ ምስ በለ እዚ ንጉስ እዚ ልኡኽ ልኢኹ ማለት እዩ። ልኡኽ ምስ ለኣኸ መንፈስ እግዚኣብሔር ነጊርዎ ንኤልሳዕ ማለት እዩ። ራእይዎ ወዲ እዛ ቀታሊ ንዓይ ክቐትል ልኡኽ ከም ዝለኣኸ ዶ ርኢኹም ኣለኹም? ንሱ ምስ መጸ እቲ ማዕጾ ዕጸዎ ኢሉ። ሽዑ ግን ካብ እግዚኣብሔር መፍትሒ ዝኸውን ሓሳብ ክዛረብ ጀሚሩ። ጽባሕ ንግሆ እናበለ ክዛረብ ጀሚሩ ማለት ኣብ ዘይመስል ኩነታት እግዚኣብሔር ሰሚዑ ክዛረብ ጀሚሩ። ኣምላኽ ይመስገን። ንፋስ ርእዩ ደበና ርእዩ ኣይኮነን ዝንበይ ዘሎ። መንፈስ እግዚኣብሔር መጺእዎ፣ መንፈስ እግዚኣብሔር ነጊርዎ እዩ ማለት እዩ። ኣብ ዘይመስል ኩነታት ጽባሕ ንግሆ ኣብ ደገ ሰማርያ ኢሉ ዕዳጋ በቃ ካልእ ነገር ክኸውን ኢሉ ዛርብ ጀሚሩ። ካልእ ነገር ክኸውን እዩ። ካብ ዓለም ሕጂ በዚ ሰዓት እዚ ካብ ኣምላኽ መፍትሒ ኣደልያ ደላ። ነቶም ብደይ ክርስቶስ የሱስ ናይ ምድሓን ውሕስነት ከም ዘይብልኩም ፈሊጥኩም ከለኹም፣ ግን ኣብ ገዛ ተዓጺኹም ዘለኹም፣ መፍትሒ ክርስቶስ እዩ እየ ክብል ደልየ። ኣሜን፣ ኣሜን። ክርስቶስ እዩ መፍትሒ። ብክርስቶስ ምእማን ሓደ ካብቲ መምለጢ መንገዲ እዩ ማለት እዩ። ስለዚ እዚ ምስ ኮነ ግን ሓደ ነገር እግዚኣብሔር ክሰርሕ ጀሚሩ ማለት እዩ። እግዚኣብሔር ምስ ተዛረበ፣ ነቲ ዝተዛረበ ነገር ይፍጽሞ እዩ። እግዚኣብሔር ንቃሉ ይተግሃሉ፣ ከም ዝፍጸም ከዓ ይገብሮ እዩ። ኣምላኽ ይመስገን። ነቢ ኤርምያስ ከምኡ ኢልዎ እግዚኣብሔር ክልእኾ ከሎ፣ ንቃሉ ይተግሃሉ፣ ይዛረብ እግዚኣብሔር ይገብር። ተዛሪቡ ስቕ ዝብል ኣምላኽ ኣይኮነን። ስለዚ መፍትሒ ከምጽእ ኢሉ እግዚኣብሔር ተዛሪቡ፣ ብባሪኡ ገይሩ፣ ብነቢ ኤልሳዕ ገይሩ እግዚኣብሔር ከዓ ክሰርሕ ጀሚሩ ማለት። ኣርባዕተ ለምጻማት ካብታ ከተማ ዝተሰጎጉ ኣብ ደገ ዝነብሩ ነይሮም። ምዕራፍ 7 ሰጊሩ ኣሎ ዛንታ ነግረና ማለት እዩ። ካብ ጥቕሲ 3፣ ኣብ ኣፍ ደገ እታ ከተማ ድማ ኣርባዕተ ሰብ ለምጺ ነበሩ ብለና ማለት እዩ። እዞም ሰብ ለምጺ እዚኣቶም ከተማ ከይኣትዉ ተነጺሎም እዮም። ብናይ እስራኤላውያን ሕጊ፣ ናይ ብሉይ ኪዳን መሰረት ለምጻም ዘበለ ኣብ ጉባኤ ኣምላኽ ኣይሕወስን እዩ። ስለዚ ኣብ ደገ እዮም ዝቕመጡ ማለት፣ ፍንፉናት እዮም። እግዚኣብሔር ግን እዞም ሰባት እዚኣቶም ብሰባት ዝተናዕቑ ንዓታቶም መፍትሒ ክገብሮም ደልዩ ማለት እዩ። ንዓታቶም መፍትሒ ክገብሮም ደልዩ። ዓለም ናብ ፈላጣት ከይዳ፣ ናብ ሓካይም ከይዳ፣ ናብ ሓይሊ ከይዳ፣ ናብ ፋይናንስ ከይዳ ክትፈትሖ ኣይከኣለትን። ክትፈትሖ ኣይከኣለትን። ዘይቕለበትሎም ግን ኣብ ዓለም ዝተናዕቑ ኣለዉ። ኣመንቲ ክርስትያናት ዝበሃሉ፣ ነቢያት ኣምላኽ ዝበሃሉ፣ ምስ ኣምላኽ ኮይኖም ዝዓዩ ሰባት ኣለዉ። ኣምላኽ መስገን እግዚኣብሔር ጥራሕ ዝፈልጦም እየ ዝብል ዘለኹ። ስለዚ ንሕና እቶም ኣምላኽ ይፈልጥ፣ ኣምላኽ ከኣ ይፈልጠኒ ንብል ሰባት መፍትሒ ክንከውን እግዚኣብሔር ደልየና እዩ በዚ ሰዓት እዚ። ኣሜን፣ ኣሜን። መፍትሒ ክንከውን እግዚኣብሔር ደልየና እዩ። ስለዚ እዚ ነገር እዚ ምስ ኮነ፣ እዞም ኣርባዕተ ለምጻማት እንታይ ክብሉ ጀሚሮም መሲልኩም? ረኣይሎም፣ ንሕና ከተማ ከይንኣቱ ተኸልኪልና ኢና። ናብኣ እንተ ኣቲና ብዳርባ እምኒ እንታይ ክገብሩና እዮም? ክቐትሉና እዮም። ሓደ ሞት እዩ። ኣብዚኣ ኮፍ እንተበልና ኸኣ ብጥሜት ንመውት ኣለና። ሕጂ ኩሉ ሞት እዩ ኢሎም። ናብ ሰፈር ሶርያውያን ከይድና እንጀራ እኳ ከይንልምኖም ከዓኒ፣ እሳቶም ከኣ እንታይ ክገብሩና እዮም? ጸላእትና ስለ ዝኾኑ፣ ክቐትሉና እዮም። ሞት እዩ፣ ብኹሉ ሞት። ኣብታ ዘለኻ ስቕ ተበልካ ሞት። ናብ ውሽጢ ከተማ ተኸድካ ለምጻም ኢኻ፣ ብዳርባ እምኒ ሞት። ናብ ሰራዊት ሰማርያ እንተኸድካ ጸላእትኻ እዮም፣ ክቐትሉኻ እዮም፣ ሞት። ብኹሉ ብሞት ተኸቢቦም እዞም ሰባት እዚኣቶም ማለት እዩ። ሎም መዓልቲ ንዓኻ ብስራት ኣለኒ። ከምኡ ኣብ ከምኡ ዓይነት ኩነታት ዘለኻ ሰብ፣ ዘለኺ ሰብ፣ እግዚኣብሔር ንዓኻ ናይ ምድሓን ፕላን፣ ናይ ምድሓን መደብ ኣለዎ። ኣሜን፣ ኣሜን። ሞት ንዓኻ መወዳእታ ኣይኮነን። እግዚኣብሔር ገና ህይወት ክትርኢ ዝመደበልካ ሰብ ኢኻ። ኣምላኽ ይመስገን። ነቲ መገዲ ምድሓን ብየን እዩ ዘሎ ኢልካ ጥራይ ሃሰው ክትብሎ እዩ ዝድለየካ እምበር፣ እግዚኣብሔር ቀረባ እዩ። ኣሜን፣ ኣሜን። ሞት ኣይውሕጠካን እዩ። ምናልባት ሞት ሽትት ክኸውን ይኽእል። ገሊአን ከተማታት ኣብ ሓደ መዓልቲ ክንዲ ሰብ ሞይቱ ክበሃል ከሎ ንዓና ከማን የጨንቐና ኣሎ፣ ኣብ ርሑቕ ቦታ ከለና ማለት እዩ። ክሳዕ ክንደይ ብጣዕሚ ዘሰክሕ ነገር እዩ ማለት እዩ። ስለዚ ከምኡ ኢሎም ማለት እዩ። ግን ዝኾነ ይኹን ኢሎም ማለት እዩ፣ ኣብ ኩሉ ሞት እዩ እሞ ናብ ሰፈር ሶርያውያን እሞ ንኺድ፣ እንተመሓሩና ንበልዕ ኢሎም። እንተመሓሩና እንታይ ንገብር? ንበልዕ። ነዛ ከብድና እኳ ንዕንግል። እንተቐተሉና ኸኣ ንመውት፣ ደይ ኩሉ ሞት እዩ። ደይ ኣብዚኣስ ንመውት ኢና፣ ኣብቲኣ ኸኣ ሞት እያ። ስለዚ ናብ ሰፈር ሶርያውያን ንእቶ፣ ኣብኡ እንተኣተና ይሓይሽ ኢሎም። ስለዚ ናብኡ ንእቶ ኢሎም ወሲኖም ናብኡ ክኸዱ ምስ ጀመሩ፣ መጽሓፍ ቅዱስ ከም ዝነግረና፣ ነዚ ናይ እዞም ኣርባዕተ ሰባት ስጉምቲ እግዚኣብሔር ከም ናይ ብዙሕ ሰረገላታትን ኣፍራስን ኣዝዩ ብዙሕ ሰራዊትን ዝመጽእ ዘሎ ድምጺ ገይሩ ከም ዝስማዕ ከም ዝገበሮ እሞኒ፣ ሶርያውያን ከኣ፣ እንሆ ንጉስ እስራኤልሲ ብዙሓት ሓያላት መንግስታት ተኻርዩ፣ ብዙሓት ሰራዊት ተኻርዩ ክዋግኣና መጺኡ ኢሎም ብለይቲ ሰፈሮም ሓዲጎሞ ከም ዘለዎ፣ ኣፍራሶም ብእሱራቶም፣ ኣእዱጎም ብእሱራቶም፣ ኣባቕሎም ብእሱራቶም ገዲፎሞ ከም ዝሃደሙ መጽሓፍ ቅዱስ ኣቐሚጥልና ማለት እዩ። እግዚኣብሔር ነቲ ብባሪኡ ገይሩ ዝተዛረቦ መፍትሒ ቃል ናብ ፍጻሜ ምእንቲ ከምጽኦ ከምዚ ክገብር ከሎ የርእየና ማለት እዩ። ኣርባዕተ ለምጻማት፣ ዝተናዕቁ ሰባት፣ ወላ ሓንቲ ተስፋ ዘይግበሮም ሰባት፣ ኩሎም ዝነዓቅዎም፣ ዝሰጎግዎም ሰባት። በዞም ሰባት እዚኣቶም ገይሩ እግዚኣብሔር እንታይ ክገብር ከሎ፣ መፍትሒ ክገብር ከሎ። ስለዚ ኢሎም ከይዶም ምስ ረኣይዎ ክበልዑ ጀሚሮም፣ ክዳን ክቕይሩ ጀሚሮም፣ ወሲዶም ወርቅን ብሩርን ክቐምጡ ጀሚሮም ማለት እዩ፣ ካብቲ ምርኮ ማለት እዩ። ደሓር ግን ኮፍ ኢሎም ከምዚ ኢሎም ሓሲቦም። እንታይ ኢሎም ሓሲቦም መስለኩም? ኣብ ምዕራፍ 7፣ ካልኣይ ነገስት ጥቕሲ 9 እንታይ ዝብል ቃል ኣሎ? ሽዑ ንሓድሕዶም፣ "እዚ ንሕና እንገብሮ ዘለና ቅኑዕ ኣይኮነን" ክብሉ ጀሚሮም። ሽዑ ንሓድሕዶም፣ "እዚ ንሕና እንገብሮ ዘለና ቅኑዕ ኣይኮነን። እዛ መዓልቲ እዚኣ ንሳ መዓልቲ ብስራት እያ።" ሎም መዓልቲ መዓልቲ ብስራት እያ። ዓለም ብተኽብሮ ዘላ መሰረት እኳ ተሪእናዮ ሲ፣ ሎሚ መዓልቲ እቲ ኢስተር ዝበሃል፣ ፋሲጋ ዝበሃል ጎይታና የሱስ ክርስቶስ ምእንቲ እዚ ንዛረበሉ ዘለና ምድሓን እንታይ ዝኾነሉ፣ ዝተሰቕለሉ እሞኒ እንደገና ድማ ካብ ሞት ዝተንስኣሉ መዓልቲ፣ ኣምላኽ መስገን፣ ብስራት ዝተነግረሉ መዓልቲ፣ መዓልቲ ብስራት ካ ኢሉ መዓልቲ እኮ። መዓልቲ ብስራት እዩ። ክርስቶስ ምእንቲ ሓጥኣን ሞይቱ ሲ ስለ ጽድቆም ከዓ ተንሲኡ ተባሂሉ ብስራት ዝንገረሉ መዓልቲ፣ ኣምላኽ መስገን። ስለዚ እዛ መዓልቲ እዚኣ መዓልቲ ብስራት እያ ኢሎም። በዛ መዓልቲ ብስራት ስቕ እንተበልና ከዓ ጽቡቕ ኣይኮነን ክብሉ ጀሚሮም። ኣብ ቅድሚ እግዚኣብሔር በደል ክኾነና እዩ ክብሉ ጀሚሮም። መጀመርታ ንህዝቢ ኣምላኽን ኣገልገልቲ ኣምላኽን እዚ መልእኽቲ እዚ ክነዛረብ ደለ ማለት እዩ። ሎም መዓልቲ መዓልቲ ብስራት እዩ። ኩላትና ሎም መዓልቲ ዘለኹ ብዛዕባ እዛ ሎም መዓልቲ ሰንበት ጥራሕ ኣይኮንኩን ዝዛረብ ዘለኹ። እዚ ዘሎ ኩነታት እዚ ንዓለም ሙሉእ ኣብ ዙርያ ከቢብዋ ዘሎ ናይ ሞት ነገር እሞ ኣብ ገዛ ዓጺዋ ዘሎ፣ ከምዚ ከተማ ሰማርያ ክንዛረበላ ጸኒሕና መሲልዋ ዘሎ ነገር ንዑ እንስዕረሉ ናይ ብስራት ሓይሊ ግን ኣለና ንሕና፣ ኣምላኽ ይመስገን። ክርስቶስ የሱስ ተገሊጹልና እዩ፣ እግዚኣብሔር ይመስገን። ሃዋርያ ጳውሎስ ነዚ እንታይ ኢሉ? ኣነ ኢሉ ነዚ ነገር እዚ ኣዋጅን ነጋርን ኢሉ። ሃዋርያ መምህር ኣህዛብ ንምዃን ተሸምኩ ክብል ጀሚሩ፣ ኣምላኽ ይመስገን። እግዚኣብሔር ድሸመና፣ እግዚኣብሔር ድጸዋዓና ኣወጅትን ነገርትን ናይዚ ብስራት እዚ ክንከውን ምእንቲ እዩ፣ ኣምላኽ ይመስገን። ስለዚ ከምኡ ኢሎም ማለት እዩ። እዛ መዓልቲ እዚኣ ንሳ መዓልቲ ብስራት እያ፣ ንሕና ኸዓ ስቕ ኢልና ኣሎና። ንግሆ ክሳዕ ዝኸውን እንተ ደኣ ጸኒሕና ድማ በደል ክኾነና እዩ። ሕጂ ኸዓ ንኺድ እሞ ኣብ ቤት ንጉስ ኣቲና ንንገር ተባሃሃሉ። ከይዶም ነቲ ንጉስ መፍትሒ ኣምጺኦምሉ። ርኢኻ? መፍትሒ ንነገስታት ካበይ ደሎ ይብል ደለኹ? ካብ ኢድ ኣምላኽ እዩ ዘሎ። ኣምላኽ ካብ ብመንገዲ ዝዓይ ብባሮቱ፣ ብነቢያቱ፣ ብልኡኻቱ፣ ኣምላኽ ይመስገን፣ ብመስከርቲ ወንጌል፣ ብሃዋርያቱ፣ ብወንጌላውያን፣ ብፓስተራቱ እግዚኣብሔር ልኢኽና ኣሎ። ኣሜን፣ ኣሜን። We know እግዚኣብሔር ከም ዝለኣኸና። ስለዚ ነዚ መልእኽቲ እዚ ሒዝና ስቕ ኣይንበል እየ ክብል ደልየ ማለት እዩ። ምናልባሽ ካባና ዓለም ብዙሕ ተስፋ ኣይትጽበን ትኾን፣ ከምቲ እታ ከተማ ካብቶም ኣርባዕተ ለምጻት ብዙሕ ኣይትጽበን እያ ነይራ። ግን ኣጋጣሚ ኮይኑ ኸዓ ዓለም ኩሉ ዝከኣላ ፈቲና ሲ ወላ ሓንቲ ኣይሓገዛን። ብዝሒ ሰራዊታ ኣይሓገዛን፣ ቁጠባኣ ኣይሓገዛን። ሓካይም ዝከኣሎም ይገብሩ ኣለዉ፣ ግን ምንም ምንም ፍታሕ ከምፅኡ ኣይከኣሉን። ኩላ ዓለም ተዓፅያ እያ ዘላ። ክሳዕ ክንደይ ይኸይድ ከዓኒ ክፈልጡ ኣይክእሉን እዮም። ክሳዕ ክንደይ ይኸይድ ዝምዕፀቕ እዚ ዝፈልጥ የለን። እግዚኣብሔር ግና ድንገት ፅባሕ ከም ዝኸውን ኢሉ ክእውጅ ዝኽእል ኣምላኽ እዩ። ኣምላኽ ይመስገን። ስለዚ እግዚኣብሔር ይመስገን፣ ሎም መዓልቲ እኳ ንነፍሲ ወከፍ ሰብ ብርሃን ምድሓን ክኾነሉ፣ ሰላም ክኾነሉ፣ እንተሞተ እኳ ናበይ ከም ዝኸይድ፣ እንተሓመመ እኳ ናበይ ከም ዝኸይድ ፈሊጡ ኣምላኽ ይመስገን ናይ ዘለኣለም ምድሓን ረኺቡ ዝጸንሓሉ ዘኽእሎ ብስራት ግና ኣምላኽ ይመስገን ይንገር ኣሎ። ኣምላኽ ይመስገን። ስለዚ ከምኡ ምስ ኮነ ልክዕ ከምቲ ኤልሳእ ዝበሎ ንጉስ ሽዑ ሰለይቲ ሰዲዱ፣ ሓቂ ድዩ? ሓቂ ድዩ እዞም ለምጻት ዝብሎ ዘሎ እስከ ረኣዩ። ተራእዩ፣ ለካ ሶርያውያን ከይዶም እዮም። ዮርዳኖስ ሩባ ክሳዕ ዝሰግሩ ከርክብዎም ኣይከኣሉን። ኩሉ ነገሮም እንዳደርበዩ ከይዶም ማለት እዩ። ነቲ ሰፈር ከይዶም ተገፈፍዎ፣ ነታ ከተማ ኣዝዩ ኣዝዩ እንታይ ኮይንላ? በረኸትን ጽጋብን ኮይንላ። ኣምላኽ ይመስገን። ስለዚ ልክዕ ከምቲ እግዚኣብሔር ብነቢ ኤልሳዕ ገይሩ ተዛረቦ እንታይ ኮይኑ ማለት እዩ? ከምቲ ቃል እግዚኣብሔር ድማ ኮነ፣ ሓደ መስፈር ድኹም ሓሩጭ ብሲቃል ክስየጥ ጀሚሩ። ክልተ መስፈር ስገም ከዓኒ ብሲቃል። ብጣዕሚ ብሕሱር መንገዲ መግቢ ንሰብ ህይወት ክቕጽል ተፈቒዱ። ኣምላኽ ይመስገን። ኣሜን፣ ኣሜን። እንጌራ ንግዚኡ ጥራሕ ብህይወት ዘንብረካ ኣምላኽ ይመስገን። ግን ካብ ሰማይ ዝወረደ እንጌራ ህይወት ክርስቶስ ግና ንዘለዓለም ከንብረካ ምእንቲ ከዓኒ ንክርስቶስ ከም እንጌራ ህይወት ክትወስዶ ከዓ ኣምላኽ ይመስገን። በዚ መዓልቲ፣ በዚ በዓልቲ ብስራት እዚ፣ እዚ ብስራት እዚ ክነግር ከለኹ ብጣዕሚ ደስ ዝብለኒ ማለት እግዚኣብሔር ይመስገን። ስለዚ እግዚኣብሔር ተኣምራት ገይሩ። ኤልሳዕ ክዛረብ ከሎ እኮ እቲ ንጉስ ዝጉዝጎዞ ዝነበረ ጊልያ ንጉስ እኮ እንታይ ኢሉ? ቀዳማይ ሚኒስተር ዋላ ንበሮ፣ እንታይ ዲፒቲ ዋላ ንበሎ፣ እንታይ ኢሉ እሱ? ሰማያት ዝኽፈት፣ እስቲ ዝብሎ ዘለኻ ኣይከውን እዩ ክብል ጀሚሩ ማለት እዩ። ክትርኢ ኢኻ፣ ኣዒንትኻ ክርእየን፣ ካብኡ ግና እንታይ ትገብርን ኢኻ ኢልዎ? ኣይትበልዕን ኢኻ ኢልዎ ማለት እዩ። ከምቲ ዝበሎ ከዓ ከምኡ ከም ዝኾነ ቃል ኣምላኽ ነግረና ማለት እዩ። ሰባት ነቲ ምግቢ ክሻየጡን ክሻመዉን ከለዉ ኣብ ኣፍ ደገ እታ ከተማ ረጊጾም ከም ዝቐተልዎ ርእይዎ፣ ብዓይኑ ግን ኣይበልዐን። ኣምላኽ ይመስገን። ሎሚ ግና እግዚኣብሔር ይዛረበና ኣሎ። ነቲ እግዚኣብሔር ኣዳሊልና ዘሎ ብስራት፣ ኣዳሊልና ዘሎ ናይ ዘለኣለም ህይወት ክንሪኦን ክንወርሶን ኣምላኽ ይመስገን። እቲ ሰዓት ሕጂ እዩ። ኣሜን፣ ኣሜን። እታ መዓልቲ ምድሓን ሕጂ እያ ተጻሒፉ ኣሎ። ስለዚ ኣብ ክንዲ ኣምላኽ ልኡኻት ኢና እሞ ምስ ኣምላኽ ተዓረቑ እናበልና እንታይ ንብለኩም ኣለና? ንምዕደኩም፣ ንምኽረኩም ኣለና ኢሉ ሃዋርያ ጳውሎስ፣ ንልምነኩም ኣለና ኢሉ። እግዚኣብሔር ይመስገን። ስለዚ ሃዋርያ ጳውሎስ ንጢሞቴዎስ ዝብሎ ዘሎ ኣምላኽ ይመስገን ስለ ነገስታትን ስለ መኳንንትን ምስ ተጸለየ፣ እዚ ጸሎት እዚ ድማ ቅድሚ እግዚኣብሔር ቅቡል ከም ዝኾነ፣ ኣምላኽ ድማ እቲ መድሓኒ ኣብ መንጎን ኣብ መንጎ ሰብን ክርስቶስ የሱስ ከም ዝሃበ፣ ነዚ ነገር እዚ ከዓኒ ብግዚኡ ንዝምስከር ምስክርነት ኢልዎ፣ ብግዚኡ ንዝንገር ኣምላኽ ይመስገን። ኣብ ግዚኡ ተፈጺሙ ኣምላኽ ይመስገን። በበእዋኑ ከዓኒ በብወለድኡ ከኣ ኣምላኽ ይመስገን ይንገር ኣሎ። እግዚኣብሔር ይመስገን። ሎም መዓልቲ እኳ እዚ ብስራት እዚ ይንገረና ኣሎ። እግዚኣብሔር ይመስገን። ስለዚ ቅድም ክንገብሮ ዝግባኣና ነገር እንታይ እዩ? ቅድም ክንገብሮ ዝግባኣና ነገር ኣምላኽ ይመስገን ገጽ ኣምላኽ ምድላይ እዩ። ኣሜን፣ ኣሜን። ናይ ቀዳምነት፣ ቀዳምነት ቅድም ቀዳድም ገብሮ ዝግብኣና ምስ እግዚኣብሔር ምውጋን እዩ። ኣታ ንኣምላኽ ብግልኻ ክትረኽቦ ከም ዘይትኽእል ዝመስለካ ሰብ፣ እግዚኣብሔር ንዓኻ ኣብታ ዘለኻዮ ውሻጠኻ ቀረባኻ እዩ። ክትረኽቦ እቲ ደገ ክፉት እዩ። ኣብኡ ኾንካ ክትጽውዖ፣ ንወድኻ ነቲ መንጎኛ፣ ኣብ መንጎይና መንጎኻን ክመውት ኢልካ ዝለኣኽካዮ ወድኻ እቕበሎ ኣለኹ እንድሕር ኢልካዮ፣ ብወድኻ እኣምን ኣለኹ፣ ክርስቶስ እኳ ምእንታይ ሞይቱ፣ ስለይ እውን ተንሲኡ ኢልካ እንተ ደኣ ኣብ ቅድሚኡ ተኣሚንካ ኣምላኽ መስገን፣ ምሕረት ክትቅበልን ህይወት ክትቅበልን እግዚኣብሔር ንዓኻ ቀረባ እዩ ክብል እፈቱ። ኣምላኽ መስገን። ስለዚ በብዘለናዮ ንኹሉ ህዝቢ ኤርትራ እውን ርሑስ ፋሲጋ ክብል ደሊ፣ ኣብ ኩሉ ኩርናዓት ዓለም ዘለኹም፣ ከምኡ ድማ ንህዝቢ ኣምላኽ ድማ ኣምላኽ መስገን፣ እዛ መዓልቲ እዚኣ መዓልቲ ብስራት እያ ክብል ደሊ ማለት እዩ። ኣሜን፣ ኣሜን። መዓልቲ ብስራት እያ፣ ናይ ብስራት ሰዓት እዩ። እግዚኣብሔር ይመስገን። ስለዚ ኩላትና ነቲ እግዚኣብሔር ዝደልየና ነገር እንዳገበርና፣ እንዳጸለና፣ ስለ ነገስታት እንዳጸለና፣ ስለ ምድሓኖም፣ መሪሕነት ካብ ኣምላኽ ክረኽቡ እንዳጸለና፣ ኣምላኽ ይመስገን ንህዝቢ፣ ነቲ ተጨቂኑ ዘሎ፣ ከምዚ ኣብ ከተማ ሰማርያ ኮይኑ ኢልና ክንዛረበሉ ጸኒሕና፣ ተዓጽዩ ዘሎ ህዝቢ ድማ ናይ ምድሓን ነገር ክንነግሮ እግዚኣብሔር ንዓና ተንስኡ ብለና ኣሎ ማለት እዩ። ኣምላኽ ይመስገን። ኣሜን። ተንሲእና ንብራህ፣ ተንሲእና ንንገር፣ መልእኽቲ ኣለና። እግዚኣብሔር ይመስገን። ስለዚ ኩላትና ክንጸሊ ኢና። ተመስገን እግዚኣብሔር ኣምላኽና፣ ነመስግነካ ኣለና። ንባርኸካ ኣለና፣ ስለ ቃልካ ተመስገን። ብስም የሱስ ክርስቶስ እግዚኣብሔር፣ መፍትሒ ኣብ ኢድካ እዩ ዘሎ። ነገስታት ምድሪ እግዚኣብሔር ጨኒቕዎም ኣሎ እግዚኣብሔር። ንሕና ግና ናባኻ ንጸሊ ኣለና። ኣእዳውና ምሰናይ ልብና ናባኻ ነልዕል ኣለና። ከምቲ ኣዒንቲ ባሮት ናብ ኢድ ጎይታኦም፣ ኣዒንቲ ገረድ ድማ ናብ ኢድ እመቤታ ዝጥምታ፣ ከምኡ ኸኣ እግዚኣብሔር ኣዒንትና ምሰናይ ልብና ናባኻ ናብ ህያው ኣምላኽ ነልዕል ኣለና። መፍትሒ ኣባኻ እዩ ዘሎ። ንማሕበርካ እግዚኣብሔር ኣቦ ልዕል ከተብላ በዚ እዋን እዚ፣ ጸብለል ከተብላ እግዚኣብሔር፣ ኣብ በረኽቲ ከተውጽኣ እግዚኣብሔር ኣቦ፣ ብስም የሱስ ክርስቶስ ድምጽኺ ኣስምዒ ተጻሒፉ ከም ዘሎ እግዚኣብሔር፣ ኣብ ኣኽራን ኮይና፣ ኣብ በረኽቲ ኮይና እግዚኣብሔር ኣቦ፣ ብጎይታ ብየሱስ ክርስቶስ ድምጻ ከተስምዕ፣ ድምጺ ምድሓን ክትነግር፣ ኣዋጅ ብስራት ክትነግር፣ ንነገስታት እግዚኣብሔር ኣቦ መምርሒ ክትህብ፣ ንነገስታት መንገዲ ከተርኢ እግዚኣብሔር፣ ሓሳብ ክትህብ እግዚኣብሔር፣ ብስም የሱስ ንማሕበርካ እግዚኣብሔር ኣቦ ሎሚ እግዚኣብሔር ልዕል ከተብላ ይጽሊ ኣለኹ። ብጎይታ ብየሱስ ክርስቶስ ንህዝብኻ ኣብቲ ዘለዎ ቦታ እግዚኣብሔር ምሳኻ ኮይኑ ክዓይ ክድግፎ ጽሊ ኣለኹ። ብጎይታ ብየሱስ ክርስቶስ እግዚኣብሔር ኣቦ በዚ ሰዓት እዚ እግዚኣብሔር ዝድሕኑ ሰባት፣ ነዚ መልእኽቲ እዚ ሰሚዖም እግዚኣብሔር ኣቦ ናባኻ ዝምለሱ ሰባት ክትህበና ንጽሊ ኣለና። ብጎይታ ብየሱስ ክርስቶስ እግዚኣብሔር ስለ ትገብሮ ኩሉ ጽቡቕ ነመስግነካ ኣለና። ንስኻ ዓብዪ ኣምላኽ ኢኻ፣ ክብሪ ንህበካ ኣለና። ነዚ ዓለም እዚኣ ብህይወት ተንብራ ዘለኻ ንስኻ ኢኻ። ነዚ ኣሕሊፍካ እውን ገና ብህይወት ከተንብራ ኢኻ። ንዘለኣለም እውን ብህይወት ከተንብራ ኢኻ እሞ መስግነካ ኣለኹ። ነቶም ዝኣመኑኻ ዘበሉ እግዚኣብሔር ናይ ዘለኣለም ርስቲ ኣዳሊኻ ኣለኻ እሞ እመስግነካ ኣለኹ። ክብሪ ኩሉ ንዓኻ ይኹን ብየሱስ ናዝሬታዊ ሽም። ኣሜን። ኣሜን።